ሰላም ሰላም ተኸታተልቲ ናይ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኮኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ሕጽር ዝበለትን ኣዝያ ዝመሰጠትኒ ካብ ገጽ ኣብ ፌስቡክ ዝረኸብክዋ ሓጻር ዛንታ ናባኹም ሒዘያ ቀሪበ ኣለኹ። ልክዕ ምስ ሰማዕኹምዋ ከም ትፈትውዋ ኣይጠራጠርን። ክሳብ መወዳእታ ምሳይ ጽንሑ። ሰናይ ምክትታል። በዓልቲ ቤተይ ኣብ ጎነይ ህልም ኢላ ደቂሳ ኣላ። ኣነ ግን ከም ኩሉ ግዘ ድቃስ ቀልጢፉ ስለ ዘይመጸኒ ገለ ትኻስ እንተበልኩ ኢለ ስልከይ ይጠዋውቕ። ብሃንደበት ድማ ስልከይ ድምጺ ሂባ። ኣብቲ ኖቲፊኬሽን ዝብል ክፋል ናይ ፌስቡክ ከረጋግጽ ኢለ ኣተኹ። ንምሕዝነታዊ ሕቶኣ ክቕበላ ኣድ ክብላ ዝሓትት መልእኽቲ ናይ ሓንቲ ጓል ኣንስተይቲ ጸኒሑኒ። ተቐቢለያ። ትኽ ኢለ ናብ ውሽጢ መስመር ከይደ ከዕልላ ጀሚረ። ይቕሬታ ዝሓፍተይ፣ ቅድሚ ሕዚ ንፋለጥ ዲና? ሓቲተያ። ከም ዝተመርዓኻ ሰሚዐየ፣ ብጣዕሚ ድማ ሓዚነ። ኣመና ተሰሚዑኒ። እንተኾነ ግን ኣነ ክሳብ ሎማዓንቲ እየ ዘፍቅረካ ዝብል መልእኽቲ ለኣኸትለይ። እንታይ ደበሉ ይበሃል ደቀይ እዚ? ምናልባት ኣነ እየ ተጋግየያ ዝኸውን እምበር ቅድሚ ሕዚ ንፋለጥ ክንከውን ኣለና። ናብ ስእላ ኣዒንተይ ኣመና ኣቕሪበ ክሪኣ ጀሚረ። እወ ብልክዕ ተጋግየያ ጸኒሐ እምበር ይፈልጣ እየ። መማህርቲ ኢና ኔርና። ኣብ ክላስ ኮፍ መባህልቲ እውን ኣመና ንቀራረብን ኣብ ትምህርቲ እውን ጽቡቕ ንደጋገፍን ስለ ዝነበርና ደቂ ክላስና ንምቅርራብና ብብዙሕ ነገራት ይጥርጥርዎ ነይሮም እዮም። ኣነ ግን ብምንታይ መንገዲ ይጥምታ ከም ዝነበርኩ ብዙሕ ኣይርድኣንን እዩ ነይሩ። ተገዲሰ እውን ሓሲበሉ ኣይፈልጥን እየ፣ ሓቂ ዘረባ። ደሓር ትምህርቲ ኣቋሪጻ ንወጻኢ ሃገር ከይዳ። ብድሕሪኡ ግን ተራኺብና ኣይንፈልጥን። ሕጂ ግን ኣብዛ ስእላ ይሪኣ ከም ዘለኹ ብጣዕሚ እዩ ጥዒምዋ ዘሎ። ክሳዕ ክንድዚ ቁንጅና ዘለዋ ምዃና ኣስተብሂለላ ዘይምፍላጠይ ገሪሙኒ። ሃንደበት ነቲ ዝነበረ ዝርርብና ኣቋሪጸ ናብ ሰበይተይ ገጸይ ብኣንክሮ ክጥምታ ጀሚረ። እቲ ዕረፍቲ ዘይብሉ ናይ መዓልቲ ስርሓ ማዕረ ክንደይ የድክማ ከም ዘሎ ይርድኣኒ። ናብቲ ምጭው ገጻ ኣትኲረ ምጥማተይ ኣየቋረጽኩን። ክሳብ ክንድዚ ኣብዚ ኣብ ዓዲ ስደት ምሳይ ውሕስነት ተሰሚዕዋ፣ ከምዚ ኢላ ኣብ ሕቑፈይ ተመቺዋ ምድቃሳ ኣብ ውሽጠይ ፍሉይ ባህታ ፈጠረለይ። ካብቲ 24 ሰዓታት ብኹሎም ኣባላት ስድራ ቤታ ተኸቢባትሉ ትውዕል ዝነበረት ገዝኣ፣ ኣሽሓት ሜትሮ ርሒቓ ኣብ ስደት እያ ዘላ። ኣብ ትሓርቀሉን ከቢድ ጓሂ ኣብ ዝስምዓን ግዘ፣ ኣዲኣ ወላዲታ ኣብ ጥቓኣ ስለ ዝነበረት፣ ኣብ ሕቑፋ ተሸጒጣ ብኽይ ውዒላ እያ ጓሂኣ ተስተንፍስ ነይራ። የሕዋታ ተበራርዮም ከስሕቕዋ፣ ዋዛታትን ጽዋታትን እንዳነገሩ ኣፋ ከይከደነት ከም ትውዕል ይገብርዋ ነይሮም። ኣቦኣ ካብ ስራሕ ንገዝኦም ክመጹ እንተለዉ፣ ከምታ ዘልመድዋ ዝኾነ ነገር ከይተማልኡላ ፍጹም ኣይመጹን እዮም ነይሮም። ሕጂ ግን እዚ ኩሉ ነገር የለን። ንሳ ግን ልክዕ ከምቲ ምስኦም ከላ ዝነበረቶ ብምሉእ ደስታን ውሕስነትን ተሰሚዕዋ ኣብ ሕቑፈይ ኣላ። ገና ገጻ እንዳረኣኹ እዞም ኩሎም ሓሳባት ናብ ርእሰይ ወረር ወረር በሉ። ብሃንደበት ስልከይ ካብቲ ዘቐመጥኩዋ ኣልዒለ ናብታ መልሰይ ትጽበ ዝነበረት መማህርተይ ነበር ተመለስኩ። ንኽምልሰላ ኢለ ግን ኣይኮንኩን። ትኽ ኢለ ናብቲ ብሎክ ዝበሃል ኣካል ከይደ ብቕልጡፍ ጠዊቐዮ። ድሮ እውን ድቃስ ክመጸኒ ጀሚሩ ስለ ዘሎ ናብ ሰበይተይ ገጸይ ተጠውየ ሓቒፈያ ኣብ ጎና ደቂሰ። ኣነ ሕጂ ሓዳር ዘለዎ ሰብኣይ እምበር ህፃን ኣይኮንኩን። ነዛ ዋላ እውን ምሳይ እንተላ ከይትሞልቀኒ ብፍቕራ ከይዓብድ ዝፈርሕ ዘለኹ ዕምበባይ ከዓ ክሳብ መወዳእታ እሙን ክኾነላ ኣብ መጽሓፍ ቅዱስ ምሒለ እየ። ከምኡ እዩ እውን ክኸውን። ክሳብ ብህይወት ዘለኹ ከዓ ነዚ ቃል ኣጽኒዐ ክህልዎን እቲ ካብ ስድራ ቤታ ዝለመደቶ ሕንቃቐ ከይኸልኣን ክቃለስ እየ። ፈጣሪ ሓግዘኒ። ካብ ገጻት ፌስቡክ ዝረኸብክዎ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይዛ ቻናል ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐኒልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።